ሰላም፣ ከመይ ትጸንሑ ክቡራት ተኸታተልቲ? ነዚ ሰዓት ዝሓረናዮም ሓጸርትን እዋናውን ዝበልናዮም ዜናታት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ይዕድም። ሩስያ ንኢራን ሰብኣዊ ሓገዝ ዘብጽሐት ፈላመይቲ ሃገር ኮይና ኣላ። ኣብ ማእኸላይ ምብራቕ ወጥሪ እናወሰኸ ኣብ ዝኸደሉ ዘሎ እዋን፣ ፌደሬሽን ሩስያ ልዕሊ 13 ቶን ዝኸውን ቀረብ ሕክምና ብመንገዲ ኣዘርባጃን ናብ ኢራን ሰዲዳ ክብል ኣብ ኬንያ ዝርከብ ኤምባሲ ሩስያ ትማሊ ቀዳም ኣረጋጊጹ። ሚሳይላት ኢራን ኣብ መላእ ማእኸላይ ምብራቕ። ኢራን ኣብ ልዕሊ ወታደራዊ መዓስከራት እስራኤልን ኣሜሪካን መጥቃዕቲ ከም ዝፈጸመት ኣረጋጊጻ። ቴህራን ኣብ ኩዌትን ዒራቕን ዝርከባ ሰለስተ ወታደራዊ መዓስከራት ኣሜሪካ ከቢድ ጉድኣት ከም ዘብጽሐት ሓቢራ። ሓለዋ ሰውራ ኢራን ኣብ ርእሲ እቲ ንእስራኤል ዕላማ ምግባር፣ ኣብ ማእኸላይ ምብራቕ ኣብ ልዕሊ ወሰንቲ ትሕተ ቅርጺ ኲናት ንምክልኻል ስጉምትታት ይውሰድ ከም ዘሎ ኣቃሊሑ። ኣብ ጽላት ኢንዳስትሪ ቴል ኣቪቭን ንዝበጽሐ ጉድኣት ሓላፍነት ዝወስድ ሰራዊት ኢራን፣ ኣብ ዒራቕ ኣብ ዝርከብ መዓስከር ሓይሊ ኣየር ኢርቢልን ኣብ ኩዌት ዝርከብ መደበር ኣየር ዓሊ ኣልሳለምን መጥቃዕቲ ከም ዝፈጸመ እውን ኣረጋጊጹ። ስዑዲ ዓረብ፣ ቀጠርን ሕቡራት ኢማራት ዓረብን እውን በቲ መጥቃዕቲ ከም ዝተሃስያ ይፍለጥ። ኢራን ንቀዳማይ ሚኒስትር እስራኤል ከም ዝቐጸለቶ ወይ ከኣ ካብ ስራሕ ወጻኢ ከም ዝገበረቶ ትማል ተዛሪባ ትርከብ ኣላ። እዚ ቀዳማይ ሚኒስትር ናብ ማሕበራዊ መራኸብታት ካብ ዘይመጽእ ልዕሊ ሓደ ሰሙን ኣቑጺሩ ይርከብ። ትማሊ ህጹጽ ኣኼባታት ዘካየደ ክፍሊ ምክልኻል እስራኤል፣ እቲ ንቡር ዝኾነ ንጥፈታቱ ኣካይዱ፣ እቲ ቀዳማይ ሚኒስትር ግን ክረአ ኣይከኣለን። ድሕሪ እቲ ቪድዮታትን ዜናታትን ምዝርግሑ፣ መንግስቲ ኢራን ቀዳማይ ሚኒስትር ናይቲ ሃገር ወይ ብኸቢድ ተሃስዩ ኣሎ ወይ ከኣ ተቐንጺሉ ኣሎ ክብል ወግዓዊ ሓበሬታታት ኣውጺኡ ዝርከብ ዘሎ። እዚ ከኣ ንብዙሓት እስራኤላውያንን መሓዙት እስራኤል ዝኾና ሃገራትን ኣሻቓሊ ኮይኑ ዝርከብ ዘሎ ዓበይቲ ምዕባለታት እዩ። ጽምዶ ህዝብታት ኤርትራን ትግራይን ናብ ድሕሪት ኣብ ዘይምለሰሉ ደረጃ እዩ በጺሑ ዘሎ። ነዚ ናይ ህዝቢ ምስ ህዝቢ ምትእስሳር ብተራ ተልመዴን ፖለቲከኛ ዝብተኽ ከም ዘይምዃኑ ናይዚ ሳልስቲ ግብረ መልሲ እኹል ምስክር እዩ። ብፍላይ ምስ ዝበዝሐ ደላይ ሰላም ህዝቢ ትግራይ ተፈጢሩ ዘሎ ውሁድ ናይ ስራሕ ጽምዶ ንጉጅለ ብልጽግናን ባሮቱ ኢትዮጵያውያን ተጋሩ ኣብ መንቀራቕሮ ኣእትዩ ሃተፍተፍ ከም ዝብሉ ገይሩ ዘፍ ኣቢልዎም ኣሎ። ቀጥታዊ ርክብ ምስ ኢትዮጵያን ዕሸል መራሒ ናይታ ሃገርን ብተመሳሳሊ ምስ ሕቡራት ኢማራት ዓረብ ርክባት ዘለዎ ላዕለዋይ ወታደራዊ ኣዛዚ ናይ ተቓወምቲ ሓይልታት RSF ብናይ ድሮን መጥቃዕትታት ከም ዝተቐተለ ሰራዊት መንግስቲ ሱዳን ብወግዒ ሓበሬታታት ዘርጊሑ ይርከብ። ንዝሓለፈ ክልተ መዓልታት ዝተኻየደ ናይ ድሮን መጥቃዕትታት፣ እዚ ላዕለዋይ ወታደራዊ ጀነራልን 11 ዓጀብቱን ሙሉእ ብሙሉእ ከም ዝተቐተሉ እዮም ሰራዊት መንግስቲ ሱዳን ዜናታት ዘርጊሑ ዝርከብ። ተቓወምቲ ሓይልታት RSF እውን እዚ ላዕለዋይ ወታደራዊ ጀነራል ከም ዝተቐተለ ተኣሚኖም ይርከቡ ኣለዉ። እዚ ላዕለዋይ ወታደራዊ ጀነራል ቀንዲ ስርሑ ካብ ሕቡራት ኢማራት ዓረብ ዝመጽእ ዕጥቅን ኣጽዋራትን ብመንገዲ ኢትዮጵያን ጫድን ከምኡ እውን ዶባት ሊብያ ኣቢሉ ንተቓወምቲ ሓይልታት RSF ከመላልስ ዝጸንሐ ወሳኒ ውልቀ ሰብ እዩ። ምቕታል ናይዚ ጀነራል ነቲ ብዶባት ዝተፈላለያ ሃገራት ኣቢሉ ናብ ሱዳን ናብ ተቓወምቲ ሓይልታት RSF ክበጽሕ ዝጸንሐ ዕጥቅን ኣጽዋራትን ደው ዘብልን ንሰራዊት መንግስቲ ሱዳን ዓበይቲ ዓወታት ከም ዝኾነ እዮም ምስዚ ጉዳይ ቅርበት ዘለዎም ወገናት ትንታነታት ሒዞም እናወጹ ዝርከቡ ዘለዉ። ምቕታል ናይዚ ጀነራል ንሕቡራት ኢማራት ዓረብን ንኢትዮጵያን ዓብዪ ሓዘን ኮይኑ ይርከብ። ሰራዊት ምክልኻል ኢትዮጵያ ናብ ትግራይ ንኽኣቱ ፕሬዝደንት ክልል ትግራይ ጸዊዑ ዝብል ኣብዚ ቅነ ዝወጽእ ዘሎ ሓበሬታ ፍጹም ሓሶት እዩ ክብል ቴሌቪዥን ትግራይ ጸብጺቡ። ቅድም ክብል ኣብ ወርሒ ለካቲት ሰራዊት ምክልኻል ኢትዮጵያ ናብ ትግራይ ክኣቱ ግዝያዊ ምምሕዳር ክልል ትግራይ ካብ መንግስቲ ፌደራል ትእዛዝ ከም ዝወረደ ዝገልጽ ሓበሬታ ልክዕ ከም ዘይኮነ ግዝያዊ ምምሕዳር ክልል ትግራይ ገሊጹ ዝነበረ ኮይኑ፣ እዚ ካብ ሓቂ ዝረሓቐ ሓበሬታ ኣጀንዳ ንምቕያር ተባሂሉ ዝተነዝሐ ናይ ምዝንባዕ ፈተነ ምዃኑ ምንጭታተይ ሓቢሮምኒ ክብል ቴሌቪዥን ትግራይ ጸብጺቡ። ኢራን ኣብ ኢማራት ዓረብ ዝርከብ መጽዓን ነዳዲ ብሚሳኤል ወቒዓቶ። ኣብ ሕቡራት ኢማራት ዓረብ ኣብ ፉጁራ ዝርከብ መጽዓን ነዳዲ ሎሚ ኣብ ሰዓታት ንግሆ ብኢራን ተወቒዑ ክብል ሮይተርስ ሓቢሩ። እቲ መጽዓኒ ካብ መጻብቦ ሆርሙዝ ወጻኢ ዝርከብ ኮይኑ፣ ኣብ መዓልቲ ኣስታት 1 ሚልዮን በርሚል ዘፍሪ ኮይኑ፣ ሕጂ ድማ ብኢራን ተሃሪሙ ኣሎ። እዚ መጻረዪ ነዳዲ 1 ሚእታዊት ካብ ዓለማዊ ምህርቲ ነዳዲ ይሕዝ። ሮዛና ዝተሰመየት ናይ ቱርኪ መርከብ ካብ ኢራን ብዝተረኸበ ፍሉይ ፍቓድ ንወሽመጥ ሆርሙዝ ክትሰግር ተፈቒዱላ። ሮዛና ዝተሰመየት ናይ ቱርኪ መርከብ ካብ ሰበ ስልጣን ኢራን ብዝተዋህባ ፍሉይ ፍቓድ ነቲ ተዓጽዩ ዘሎ ዋና መስመር ንግዲ ማእከላይ ምብራቕ ዝኾነ ወሽመጥ ሆርሙዝ ክትሰግር ከም ዝተፈቐደላ ተገሊጹ። እዚ ዝኾነሉ ዘሎ ኢራን ነቲ መተሓላለፊ ዓጽያቶ ኣብ ዘላቶን ዓለማዊ ዕዳጋ ነዳዲ ኣብ ዝተናወጸሉን እዋን እዩ። ሚኒስተር መጓዓዝያ ቱርኪ ከም ዝሓበሮ፣ ኣብቲ ከባቢ ኢራን ተዓጊተን ዝርከባ ካልኦት 14 ናይ ቱርኪ መርከባት ንምውጻእ መንግስቲ ኣንካራ ምስ ሰበ ስልጣን ቴህራን ጽቡቕ ዝርርብ የካይድ ኣሎ። እዚ ስጉምቲ እዚ ቱርኪ ኣብዚ ቅልውላው ዘለዋ ፍሉይ ጽልዋን ዲፕሎማስያዊ ዝምድናን ዘርኢ ምዃኑ ተንተንቲ ይገልጹ። ቢንያም ግርማይ ካልኣይ ወጺኡ። ኤርትራዊ ኮኾብ ተቐዳዳማይ ቢንያም ግርማይ ኣብ ሸውዓይ መድረኽ ፓሪስ ኒስ ካልኣይ ተርታ ሒዙ። ትማሊ ኣብ ዝቐጸለ ዙር ፓሪስ ኒስ ተቐዳዳማይ NSN ሳይክሊን ቢንያም ግርማይ ኣብ ቦላታ ካልኣይ ብምእታው ኣብ ቀጠልያ ማልያ ብድምር 28 ነጥቢ ሻምናይ ተርታ ሒዙ ከም ዝወጸ ተገሊጹ። ቱርካዊ ትካል መፍረይ ድሮን ባይካር ብሰብ ዝሰርሖ ብልሒ AI ተመሪሑ ዕላምኡ ብዝግባእ ክሃርም ዝኽእል K2 ካሚካዘ ዝተሰመየ ነብሰ ቅትለታዊ ድሮን ንዕዳጋ ከም ዘቕርብ ኣፍሊጡ። ፕሬዚደንት ትራምፕ ምስ ኢራን ዝግበር ድርድር ዕጹው ምዃኑ፣ እኳ ደኣስ መስመር መተሓላለፊ ነዳዲ ሆርሙዝ ግድን ክኽፈት እዩ። ስለ ዝኾነ እንግሊዝ፣ ቻይና፣ ፈረንሳይ፣ ጃፓንን ደቡብ ኮርያን ናይ ውግእ መራኽበን ናብቲ ቀጠና ንኽልእኻ ከም ዝጸውዑ ኣልጀዚራ ጸብጺቡ። ማሕበራዊ ፍትሒ ዓንዲ ማእከል ፖለቲካዊ ፍልስፍናና። ህዝባዊ ግንባር ድሕሪ ሓርነት መላእ ሃገርና ዝተኸተሎ ቁጠባውን ልምዓታውን መርሓ ማሕበራዊ ፍትሒ ምንጋስ ዝብል እዩ። እዚ ማለት ድማ ንኹሉ ሕብረተሰብ ኤርትራ ኣብ ዝሃለወ ጫፍ ናይ ሃገር ይሃሉ ተጠቃሚ ማሕበራዊ ኣገልግሎታት ምግባር ማለት እዩ። እዚ ፖሊሲ ዝሓቶ መጠን ገንዘብን ዓቕሚ ሰብን ግን ማእለያ የብሉን። መንግስቲ ኤርትራ በዚ ንፍትሒ ዘማእከለ ፖሊሲ ኣቢሉ ኣብ ኩሉ ክፋላት ሃገርና ኣብያተ ትምህርቲ፣ ማእከላት ጥዕና፣ ቀረብ ዝስተ ማይን ጸዓትን፣ ህንጸት በበይኑ ዓይነት ጽርግያታትን ድልድላትን ኣካይዱ እዩ። በዚ መሰረት ድማ ሎሚ ኣብ ዝኾነ ጫፍ ናይ ኤርትራ ዘሎ ቆልዓ ቤት ትምህርቲ ይመሃር እዩ። ሎሚ ጽሒፉን ኣንቢቡን ዘይኽእል ኤርትራዊ ቆልዓ የለን። ኣብ ዝኾነ ጫፍ ናይ ኤርትራ ዘለዉ ኣደን ህጻንን ኣገልግሎት ጥዕና ይረኽቡ እዮም። መጠን ሞት ህጻናትን ኣዴታትን ናብ ዜሮ ይጽጋዕ ኣሎ። ክታበት ኣደን ህጻንን ብናጻ ብዘይ ክፍሊት እዩ ዝወሃብ። ቀረብ ጽሩይ ዝስተ ማይ ኣብ ዝለዓለ ደረጃ በጺሑ ኣሎ። ቀረብ ጸዓት ብዝለዓለ ደረጃ ተሰሪሑሉ እዩ። ሎሚ መኪና ዘይትኣትዎ ገጠር ናይ ኤርትራ ዳርጋ የለን እንተተባሃለ ምግናን ኣይኮነን። እዚ ኩሉ ዛጊድ ዝተገበረ ኣኻሊ ከም ዘይኮነ መንግስቲ ኤርትራ ኣጸቢቑ ይርዳእ እዩ። ዘይከም ኣመጻጽኣ መብዛሕትአን ሃገራት ዓለምና፣ ሃገርና ኤርትራ ብመስዋእቲ፣ ስንክልናን ኩሉ መዳያዊ ተጻዋርነትን መላእ ህዝቢ ኤርትራ እያ ናጽነታ ጨቢጣ። ንናጽነት ኤርትራ ግሁድ ኣብ ምግባር ተሳትፎ ዘይገበረት ስድራ ቤት የላን። ንናጽነት ኤርትራ ግሁድ ኣብ ምግባር ተሳትፎ ዘይገበረት ስድራ ቤት የላን። ኩሉ ኤርትራዊ ኣብ ዝሃለወ ይሃሉ ተቋዳሲ ጸጋታት ሃገሩ ክኸውን ከም ዘለዎ መንግስቲ ኤርትራ ይኣምን እዩ። ከም መብዛሕትአን ሃገራት ሳልሳይ ዓለም ሰብ ንኽርእየልካ ጥራሕ ንሰፊሕ ክፋል ህዝቢ ገጠር ዕሽሽ ኢልካ፣ ንዓበይቲ ከተማታት ጥራይ ኮሓሒልካ፣ ውሑዳት ናይ ከተማ ሃብታማት ፈጢርካ ማዕቢለ ምባል ነብስኻ ምጥባር እዩ ዝኸውን። ካብኡ ሓሊፉ ድማ ብፍላይ ኣብ ከም ኤርትራ ዝኣመሰለት ገዚፍ ዋጋ ዝኸፈለ ህዝቢ ጥልመት ኣብ ልዕሊ ህዝቢ ገበን እዩ። ምስ ግዜ እውን ንፖለቲካ ሃገርና ጥዕና ዘይህብ ምዃኑ መንግስቲ ኤርትራ ይርዳእ እዩ። ኣብ ኤርትራ ገለን ክጥዕሞ ገለን ክሓስሞ ኣይግባእን እዩ። ስለ ዝኾነ ድማ እዩ ማሕበራዊ ፍትሒ ዝብል ፖሊሲ ሓንጺጹ ናብ ትግባረ ህንጸት ሃገር ኣትዩ። ማሕበራዊ ፍትሒ ክንብል ከለና ፖለቲካ እዩ። ኣብ ኤርትራ ኣብያተ ትምህርቲ፣ ሆስፒታላት፣ ማእከላት ጥዕና፣ ዲጋታትን ጽርግያታትን ክንሰርሕ ከለና በቲ ካሊእ መዳይ ፖለቲካና ኢና ነጥዒ ዘለና፣ ፖለቲካና ኢና ነቕርዕ ዘለና። ጽርግያ እንተተሰሪሑ ኪንዮ ዝህቦ ስሉጥ ኣገልግሎት ህዝቢ ንሕድሕዱ ክራኸብ ዝገብር እዩ። ቀረብ ጽሩይ ማይን ጸዓትን ክነረጋግጽ ከለና ኪንዮ ምምሕያሽ መነባብሮ ህዝብና ፖለቲካና ኢና ንውድን ዘለና። ክቡር ፕሬዚደንት ኢሳያስ ኣፈወርቂ ኣብ ዝተፈላለዩ ኣጋጣሚታት ተረኺቡ ነዚ ሕጂ ተኸሲቱ ዝርከብ ዘሎ ዓለማዊ ኩነታት ኣሜሪካ ዳግማይ ዓብላልነታ ንምርግጋጽ ተካይዶ ዘላ ሓደገኛ ምንቅስቓስን መጠንቀቕታን ኣመታትን ክህብ ጸኒሑን ኣሎን። ክቡር ፕሬዚደንት ኢሳያስ ኣፈወርቂ ኣብ ሩስያ ምስ ከደ ምስ ፕሬዚደንት ናይታ ሃገር ቭላድሚር ፑቲንን ካልኦት ሰበ ስልጣን ናይታ ሃገርን ኣብ ዘካየዶ ርክባት ኣሜሪካ ዓብላልነት ዶላር ንምርግጋጽ ኣብ ዓለም ተካይዶ ዘላ ሓደገኛ ምንቅስቓስ ብኣግኡ ክምከት ከም ዘለዎ ክቡር ፕሬዚደንት ኢሳያስ ኣፈወርቂ ንፕሬዚደንት ሩስያ ካልኦት ሰበ ስልጣን ናይታ ሃገርን ዘመሓላለፎ መልእኽታት እዩ ነይሩ። ክቡር ፕሬዚደንት ተደጋጋሚ እዋን ኣሜሪካ ዓብላልነታ ዳግማይ ንምርግጋጽ ዶላር ኣብ ዓለም ዝስእነሉ ዘሎ መንገድታት ዳግም ናብ ዝለዓለ ደረጃታት ንምዕባይ ትወስዶ ዘላ ሓደገኛ መንገድን ውሳነታትን ኣብዚ ኣብ መወዳእታ ዘካየዶ ቃለ ምልልስ ብሰፊሑ ተንቲኑን ሓቢሩን ነይሩ። ከምቲ ክቡር ፕሬዚደንት ኢሳያስ ኣፈወርቂ ዝሃቦ ኣመተታት፣ ኣሜሪካ ነተን ብነዳዲ ሃብታማት ዝኾና ሃገራት ኣብ ውሽጢ ናይ 3 ወርሒ ኣፈላላይ ኣብ ልዕሊአን ዓበይቲ ሓደጋታት ኣውሪዳ። ገና እውን እቲ ሓደጋታት እናቐጸለ ይርከብ ኣሎ። ክቡር ፕሬዚደንት ዝሃቦ ኣቐዲሙ ኣመተታት፣ መራሕቲ ሃገራት ዓለም ብፍላይ ከኣ እተን ኣብ ዕላማታት ኣሜሪካ ዝነበራ ሃገራት እንተዝጥንቀቓሉ፣ እዚ ኩሉ ሓደጋታት ኣይምመጸን። ስትራቴጂካዊ መራሒ ክቡር ፕሬዚደንት ኢሳያስ ኣፈወርቂ ዝሃቦ ከምዚ ዓይነት መደረን መብርህታትን ንገጻት ትዊተርን ካልኦት መራኸብታትን የዕለቕሊቕዎ ይርከብ ኣሎ። ናይ ዓፋር ወገናት ናብ ዓሰብ ምእታዎም ይቕጽሉ ምህላዎም ተሓቢሩ። ካብ ናይ ኢትዮጵያ ክልል ዓፋር ናብ ናይ ኤርትራ ደቡባዊ ቀይሕ ባሕሪ ብምኻድ ኣብ ዓሰብ ይእከቡ ከም ዘለዉ ዝንገረሎም መንእሰያት ብቑጽሪ እናዓበዩ ምምጽኦም ካብቲ ከባቢ ዝተረኸበ ሓበሬታ ይገልጽ። ብሰንኪ ምስ መንግስቲ ፌደራልን ምስ መንግስቲ ክልል ዓፋርን ዝተፈጠረ ዘይምቅዳው ናብ መሬት ኤርትራ ብምእታው ኣንጻር ናይ ክልል መንግስቲ ዓፋር ክገጥሙ ዝወሰኑ ናይ ዓፋር ሃገራውያን ተቓለስቲ በብእዋን ናብ ኤርትራ ብምእታው ንወታደራዊ ንጥፈታት ክዳለዉ ከም ዝጸንሑ እውን ይሕበር። ኣብ ኤርትራ ወታደራዊ ታዕሊም ብምውሳድ ነቲ ዝጸንሐ ዘይምቅድዳው መሊሱ ናህሪ ክውስኽ ክሰርሑ ዝጸንሑ መንእሰያት ዓፋር ኣብዚ ግዜ እዚ ኣብ ዝለዓለ ደረጃ በጺሖም ምህላዎም ኣንጻር ናይ ፌደራልን ክልልን ሰራዊት ክቃለሱ ዘኽእሎም ቁመና ሒዞም ከም ዘለዉ እውን ይግለጽ። ኣብ ክልል ዓፋር ኣባላት ፍሉይ ሓይሊ ስርዓት ኣወል ኣርባ ዝነበሩ ምስ መኪንኦም ልዕሊ 10 መንእሰያት ናብ ብጾቶም ተቓለስቲ መንእሰያት ዓፋር እግጉሙ ዓሰብ ኣትዮም ኣለዉ። እዞም ዕጡቓት ዓፋር ኤርትራ ዝኣተዉ ልዕሊ 1200 በጺሖም ኣለዉ። ክቡራትን ክቡራን ተኸታተልትና፣ ነዚ ሰዓት ዝሓረናዮም እዋናዊ ዜናታት ነዚ ተኸታተልኩምዎ ይመስል ነይሩ። ኣብ ዝቕጽሉ ብኻሊእ ዜና እስካብ ንራኸብ ሰላምኩም እናተመነና፣ ሳብስክራይብ ብምግባር ናይ ደወል ምልክት ብምጥዋቕ ቤተሰብ ክትኮኑ ብኽብሪ ንዕድም። ሰላም።